ከመይ ቀኒኹም? ሰሙናዊ ዜና ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ክለብ ኤሪቴል እትሳተፎ ዘላ ኣብ ቡርኪና ፋሶ ዝካየድ ዘሎ ብቱር ዲ ፋሶ ዝፍለጥ ውድድር ትማል ሶኒ ብናይ ራብዓይ መድረኽ ውድድር ቀጺሉ ነይሩ። ኣብዚ ናይ ራብዓይ መድረኽ ውድድር ተቐዳደምቲ ካብ ኮምቢሲ ናብ ቲበለን ዝተዘርግሐ ናይ 136 ኪሎ ሜትር ውድድር ኣካይዶም። ኣብዚ ሓያል ውድድር ዝተረኣየሉ መድረኽ ሃሊማ ዝወዓለት ጉጅለ ኣይቮርያዊ ባምባ ካራማኮ ክዕወተሉ እንከሎ፣ ኤርትራዊ ተቐዳማይ ዳዊት ሃይለ ድማ ካልኣይ ደረጃ ሒዙ። ሳልሳይ ድማ ፖላንዳዊ ኪውቶውስኪ ግሪኮትስ ኮይኑ። ብግዜ ወናን ብጫ ናይዚ ማልያ ውድድር ኮይኑ ናብዛ መድረኽ ዝኣተወ ዘመንፈስ ሰለሙን ካብ ዕዉት 1 ደቂቕን 14 ካልኢትን ብምድሓር ሻምናይ ተርታ ክሕዝ እንከሎ፣ ብተመሳሳሊ ግዜ ዮናታን ሃይሉ ታሽዓይ፣ ክብሮም መሓሪ መበል 15፣ ሜሮን ኣብርሃ መበል 23፣ 3 ደቂቕን 26 ካልኢትን ዝደሓረ በረኸት የማነ ድማ መበል 46 ደረጃ ሒዞም። ኣብ ሓፈሻዊ ግዜ ናይ ውድድራት እቲ ካልኣይ ደረጃ ሒዙ ዝነበረ ፖላንዳዊ ኪውቶውስኪ ግሪኮትስ ኣብዛ መድረኽ እዚኣ ብመሰረት ዝኸሰቦ ግዜ መሪሕነት ክሕዝ እንከሎ፣ ኣብ መሪሕነት ዝነበረ ዘመንፈስ ሰለሙን ድማ ብ1 ደቂቕን 12 ካልኢትን ድሒሩ ናይ ሳልሳይ ተርታ ወሪዱ። ሜሮን ኣብርሃም ብ1 ደቂቕን 27 ካልኢትን ብምድሓር ድማ ሻድሻይ ተርታ ተሰሪዑ። ዮናታን ሃይሉ ድማ ብ1 ደቂቕን 32 ብምድሓር ምስ ብሉጻት 10 ዝተሰርዐ ሳልሳይ ኤርትራዊ ተቐዳማይ ክኸውን ክኢሉ። ኣብ ናይ ነጥቢ ውድድራት ዘመንፈስ ሰለሙን ብ84፣ ዮናታን ሃይሉ ድማ ብ76 ነጥቢ ብምውህላል መሪሕነቶም ሒዞም ኣለዉ። ብደረጃ ጋንታታ ክሳብ ናይ ትማሊ ሳልሳይ መድረኽ ኣብ ሳልሳይ ተርታ ዝነበረት ኤሪቴል ንሃገራዊት ጋንታ ኣይቮሪ ኮስት ብግዜ ዘይኮነ ብውጽኢት በሊጻ ኣብ ቀዳማይ ተርታ ተሰሪዓ ኣላ። ክቡራት ተዓዘብቲ፣ ሎሚ ድሕሪ ቀትሪ ቱር ዲ ፋሶ ብናይ ሓምሻይ መድረኽ ውድድር ቀጺሉ ነይሩ። ኤርትራዊ ተቐዳዳማይ ዘመንፈስ ሰለሙን ድማ ኣብዛ መድረኽ እዚኣ ቀዳማይ ደረጃ ብምሓዝ ነታ ኣብ ናይ ትማሊ መድረኽ ዝኸሰራ ብጫ ማልያ ክውንና ክኢሉ። ኣብዚ ናይ ሎሚ ውድድር ተቐዳደምቲ ካብ ኮጎሎጎ ተበጊሱ ኣብ ቦሮሞ ዝተዛዘመ ናይ 136 ኪሎ ሜተር ውድድር ኣካይዶም። ኣብዛ ሓያል ውድድር ዝተራእየላ ናይ ሎሚ መድረኽ ዘመንፈስ ንውድድሩ ብ3 ሰዓት 8 ደቂቕን 28 ካልኢትን ክዛዝሞ እንከሎ፣ እቲ መሪሕነት ሒዙ ዝነበረ ፖላንዳዊ ኪወቶውስኪ ግሪኮትስ ድማ 7 ደቂቕን 10 ካልኢትን ብምድሓር መበል 55 ደረጃ ሒዙ ውድድሩ ክፍጽም ስለ ዝኸኣለ እዩ መሪሕነት ናብ ዘመንፈስ ኣቢሉ። ኣብዛ መድረኽ እዚኣ ካብ ኤርትራውያን ተቐዳደምቲ ብተመሳሳሊ ግዜ ዮናታን ሃይሉ ራብዓይ፣ ክብሮም መሓሪ መበል 17 ተርታ ክሕዙ እንከለዉ፣ 2 ደቂቕን 52 ካልኢትን ዝደሓረ ዳዊት ሃይለ መበል 28፣ 5 ደቂቕን 15 ካልኢትን ዝደሓረ ሜሮን ኣብርሃም መበል 36፣ 7 ደቂቕን 10 ካልኢትን ዝደሓረ በረኸት የማነ ድማ መበል 46 ተርታ ሒዞም ውድድሮም ፈጺሞም። ኣብ ሓፈሻዊ ናይ ግዜ ውድድር ዘመንፈስ ነቲ ብድሕሪኡ ተሰሪዑ ዘሎ ተወላዲ ቡርኪና ፋሶ ሰይዱ ባማጎ ብ19 ካልኢት በሊጹ ወናኒ ብጫ ማልያ ኮይኑ ኣሎ። ኣብ ዝሓለፈ ውድድራት ኣብ ሻምናይ ተርታ ዝነበረ ዮናታን ሃይሉ ድማ 33 ካልኢታት ድሒሩ ናብ ሓምሻይ ተርታ ደይቡ። ኣብ ናይ ነጥቢ ውድድራት መሪሕነት ሒዙ ዘሎ ዘመንፈስ ነጥቡ ናብ 114 ከዕብዮ እንከሎ፣ ካልኣይ ደረጃ ሒዙ ዘሎ ዮናታን ሃይሉ ድማ ብ99 ነጥቢ ይስዕቦ። ቱር ዲ ፋሶ ጽባሕ ካብ ባ ተበጊሱ ኣብ ቦ ብዝዛዘም ናይ 132 ኪሎ ሜተር ውድድር ክቕጽል እዩ። ንክልተ ኣዋርሕ መመላእታ ብውዕውዕ መንፈስ ክካየድ ዝቐነየ መበል 13 ስፖርታዊ ውድድራት ሓይልታት ምክልኻል ኤርትራ ዝሓለፈ ቀዳም 29 ጥቅምቲ ኣብ ከተማ ከረን ብኽብ ዝበለ ማዕርግ ተዛዚሙ። ኣብቲ ናይ መዛዘሚ ኣጋጣሚ ሚኒስተር ሚኒስትሪ ጸዓትን ማዕድንን ጀነራል ስብሓት ኤፍሬም፣ ሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ሚኒስተር ሚኒስትሪ ቱሪዝም ወይዘሮ ኣስካሉ መንቄሮስ ዝርከቦም ሓለፍቲ፣ ላዕለዎት ኣዘዝቲ ሰራዊት፣ ኣመሓደርትን ኣፍቀርቲ ስፖርት ከተማ ከረን ተረኺቦም ነይሮም። ኣብቲ መዓልቲ ድማ ንስፖርት ኣብ ሰራዊት ዝምልከት ብዝተፈላለየ ቋንቋታት ዝተዳለወ ዝተፈላለየ ስነ ጥበባዊ ምርኢት ቀሪቡ። ድሕሪ እዚ ኣብ መንጎ ጋንታት ደቂ ኣንስትዮ ሕርይቲ ጋንታ ሚኒስትሪ ምክልኻልን ክለብ ደንደንን ዝተኻየደ ምሕዝነታዊ ግጥም ኩዕሶ እግሪ ተኻይዱ። እዚ ግጥም እዚ ነቲ ናይ መዕጸዊ መደብ ተወሳኺ ካብ መቐረት ዝሃቦ እዩ ነይሩ። ኣብዛ ግጥም እዚኣ ሕርይቲ ጋንታ ደቂ ኣንስትዮ ሚኒስትሪ ምክልኻል ድሕሪ ዕረፍቲ ካብ ማርታ ተወልደ ብዝረኸበታ ሸቶ 1-0 ድማ ተዓዊታ። ብድሕሪ እዚ ዝተኻየደ ተዓዛቢ ብሃንቀውታ ዝጽበዮ ዝነበረ ናይ ፍጻመ ግጥም ኣብ መንጎ ጋንታት ዓንበርበብን ሽዑላን እዩ። ኣብዚ ግጥም እዚ እታ ኣብ ኩሉ ዓይነት ዓውዲ ስፖርት ዋንጫ ጨቢጣ ዘይትፈልጥ ሽዑላ ኣንጻር እታ ኣብ 2014 ኣብ ኩዕሶ እግሪ፣ ኣብ ኩዕሶ መርበብ ኣብ 2010፣ ኣብ ኩዕሶ ሰኪዐት ድማ 2010ን 2012 ዋናጩ ኣብ ከብሓ ከተቐምጥ ዝኸኣለት ዓንበርበብ ግጥማ ተካይድ ብምንባራ እቲ ጸወታ ክሕይል ብኣግኡ ትጽቢት ተገይሩ እዩ ነይሩ። እዘን ክልተ ጋንታት ኣብ ናይ ዙርያ ጸወታ ኣብ ዝተራኸባ ሽዑላ ክትዕወት ክኢላ ስለ ዝነበረት፣ ዓንበርበብ ሕኒኣ ክትፈዲ፣ ሽዑላ ድማ ዝሰርሓቶ ታሪኽ ክትደግም ልዑል ህንጡይነት ኣሕዲረን ናብቲ ግጥም ቀሪበን። እዘን ጋንታት ምስ ላዕለዎት ሓለፍትን ናይ ክብሪ ዕዱማትን ድሕሪ ምልላይ ድማ ግጥመን ኣሃዲለን ፈሊመን። ጸወታ ካብ ዝፍልም ኣትሒዛ ሽዑላ ንመስመር ምክልኻል ዓንበርበር ብምፍታን ሓያል ፈተነታት ከተካይድ ተራእያ። ንሸቶ ዝኾና ዝተፈላለያ ዕድላት ምፍጣር ድማ ንዓንበርበር ኣብ ትሕቲ ቁጽጽር ኣተወታ። እንተኾነ ተጻወትቲ ዓንበርበር ቅልጣፈን ጥበብን ብዝተሓወሶ ኣግባብ ብዝተረኽበት ኩዕሶ መድሃኔ ስዩም ኣብ ሰኪዔት ብምጽንባሩ ዓንበርበር መሪሕነት ሓዘት። ሽዑላ ሸቶ ክትምዝግባ ዘይተዋሕጠላ ይኹን እምበር፣ ነታ ዝተመዝገበታ ንምሕዋይ ግን ብዙሕ እያ ክትቃለስ ተራእያ። ሓሓሊፋ ድማ ናብ ልዳት ዓንበርበር ብምብጻሕ ንፈተነ ዝኾና ኩዓሳሱ ሰሪሓ እያ። ዝተመዝገበት ተወሳኺ ሸቶ ብዘይምንባር ድማ ንዕረፍቲ ብመሪሕነት ዓንበርበር 1-0 ወጺአን። ድሕሪ ዕረፍቲ እዘን ክልተ ጋንታት ካብ ናይ ቅድሚ ዕረፍቲ ንላዕሊ እየን ንጸወታ መቐረት ወሲኸን ኣማሚቖንኦ። ብፍላይ ሽዑላ ብተደጋጋሚ ናብ ልዳት ዓንበርበር ብምጽጋዕ ብዙሕ ፈተነታት ገይራ። ኣብ ከምዚ ህሞት ፊልሞን ጥዑምዝጊ ነታ ካብ ድሕሪት ተበጊሳ ኣብ ማእከል ልዳት ዓንበርበር ዕግሽግሽ ትብል ነበረት ኩዕሶ ናብ ሸቶ ብምልዋጥ ነቶም ስዕረት ሽዑላ ክርእዩ ዘይተዋሕጠሎም ደገፍቲ ጋንትኡ ኣሰራስሮም። እቲ ውጽኢት ድማ ማዕረ 1-1 ኮነ። ሽዑላውያን ሓጎሶም ምጽንባል ከይወድኡ እንከለዉ፣ ተጻወትቲ ዓንበርበር ፊስካ ካብ ትንፋሕ ኣትሒዞም ኩዕሶ ካብ ማእከል ሜዳ ኣበጊሶም ሒዞሞ ብምኻድ ኣብ ውሽጢ ማእከል ልዳት ሽዑላ ኣታሊሎም ብምእታው ብመንገዲ ኣማኑኤል ደምሴ እንደገና መሪሕነት ኣትሒዛ ሸቶ ኣመዝገበት። ተጻወትቲ ሽዑላ ነታ ካልኣይቲ ዝተመዝገበቶም ሸቶ ንምሕዋይ ላዕልን ታሕትን ምባል ኣየዕረፉን። እኳ ደኣ ጸወታ ንኽዛዘም ኣብ ዝቀረበሉ ዝነበረ እዋን ንማእከል ሜዳ ደጊሞም ብምቁጽጻር ናብ ረብሕኦም ንምቕያር እዮም ጻዕርታት ኣካይዶም። እንተኾነ ራብዓይ ዳኛ ሳምሶም የማነ 3 ደቂቕ ጥራይ ብምርኣዩ ሸቶ ንምስራሕ ዝኣክል ግዜ ኣይረኸቡን። ጸወታ ድማ ብዓወት ዓንበርበር 2-1 ክዛዘም ክኢሉ። ዓንበርበር ድማ ሻምፒዮን ጋንታት ሓይልታት ምክልኻል ኤርትራ ክትከውን ክኢላ። ነቲ ንኣስታት 2 ኣዋርሕ ዝተኻየደ ስፖርታዊ ውድድራት ኣመልኪቱ ሓላፊ መኮነን ሓበሬታን ጎስጓስን ሚኒስትሪ ምክልኻል ኮሎኔል ኪዳነ ተስፋይ ኣብ ዘቕረቦ ጸብጻብ፣ መበል 13 ስፖርታዊ ውድድራት ሓይልታት ምክልኻል ኤርትራ ኣብ መንጎ ትሽዓተ ክለባት ብክልቲኡ ጾታ ን60 መዓልታት ብሸሞንተ ዓይነታት ስፖርት ማለት ኩዕሶ እግሪ፣ ኩዕሶ ሰኪዔት፣ መርበብ፣ ኣትሌቲክስ፣ ባድመንተን፣ ያታዊ ስፖርት፣ ውድድር ቸዝን ጨመተ ተኹስን ዘጠቓለለ ከም ዝነበረ ጠቒሱ፣ ናይ ሎሚ ዓመት ውድድራት ካብ ናይ ዝሓለፈ ዓመታት ዝተፈለየ ከም ዝነበረ ወሲኹ ብምግላጽ፣ ብቐዳማይ ደረጃ ኣብ 2004 ዓመተ ምህረት ኣቋሪጹ ዝጸንሐ ስፖርታዊ ውድድራት ደቂ ኣንስትዮ ሎሚ ዓመት ኣብ ኩሉ ዓይነት ስፖርት ብውዕውዕ መንፈስ ምክያዱ፣ በቲ ካልእ ወገን ድማ ጸወታ ቸዝ ከም ኣካል ስፖርታዊ ውድድር ሓይልታት ምክልኻል ብስሩዕ ምትእትታውን ምዃኑ ብዝርዝር ኣረዲኡ። ኮሎኔል ኪዳነ ተስፋይ ወሲኾም፣ ቀንዲ ዕላማ ስፖርታዊ ውድድራት ሓይልታት ምክልኻል ኤርትራ ድልዱል ኣካላዊ ብቕዓት ዝውንን ንቑሕ ኣእምሮ ዘለዎ፣ ሓያል ኣሃዱኣዊ ስምዒት ኒሕን ዝመልአ እዩ። ኣብ ዓለም ለኻዊ ናይ ስፖርት መድረኽ ንነብሱን ንሃገሩን ብምጽዋዕ ባንዴራ ሃገሩ ዘንበልብል መንእሰይ ምፍራይ እዩ ኢሉ። ናይ ሎሚ ዓመት ርእሰ ፍሉይነት ውድድራትና ደቂ ኣንስትዮ እየን ዝበለ ኮሎኔል ኪዳነ ተስፋይ፣ ደቂ ኣንስትዮ ስፖርታዊ ንጥፈታት ከካይዳ ዜግነታዊ መሰለን ስለ ዝኾነ፣ ሚኒስትሪ ምክልኻል ነቲ ፈጺሙ ጠፊኡ ክበሃል ዝከኣል ተሳታፍነት ደቂ ኣንስትዮ ኣብ ሓጺር ግዜ ካብ ውሽጣዊ ውድድር ግንባራት ኣትሒዙ ትንፋስ ብምስኳዕ ታት ኣቢልዎ ኣሎ ድሕሪ ምባል፣ እቲ ውድድራት ኣብ ዝተፈላለዩ መድረኻት ናይ ኤርትራ ክውክላ ዝኽእላ ስፖርታውያን ዝተራእየሉ ምንባር እውን ገሊጹ። ኮሎኔል ኪዳነ ተስፋይ ኣብ መወዳእታ፣ ነቲ ዝተኻየደ ስፖርታዊ ውድድራት ዕዉት ኣብ ምግባር ንዝተሓጋገዙ ኩሎም ኣካላት መንግስቲ፣ ሚኒስትሪ ምክልኻል፣ ህግደፍ፣ ምምሕዳር ዞባ ዓንሰባን ኩሎም ኣካላትን ብቐንዱ ድማ ንህዝቢ ከተማ ከረን ኣመስጊኑ። ኣብ መወዳእታ ዕዉታት ጋንታት ውልቀ ስፖርታውያን ዝተዳለወሎም ሽልማት ካብ ኢድ ጠቕላላ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ዝርከቦም ሚኒስተራት፣ ሓለፍትን ላዕለዎት ኣዘዝቲ ሰራዊትን ተቐቢሎም። ኣብ ኩዕሶ እግሪ ዓንበርበብ ሻምፒዮን መበል 13 ስፖርታዊ ውድድራት ኩዕሶ እግሪ ሓይልታት ምክልኻል ብምዃን ዓባይ ዋንጫን ተሸላሚት ወርቂ መዳልያን ክትከውን እንከላ፣ ሽዑላ ድማ ተሸላሚት ብሩር መዳልያ ኮይና። ከምኡ ነቲ ግጥም መሪሖሞ ዝወዓሉ ፈደራል ደያኑ ሓጎስ ኣርኣያ፣ ቴድሮስ ኣኽሊሉ፣ ሄኖክ ተወልደ፣ ሳምሶም የማነን ኮሚሽነር ኮይኑ ኣብቲ መዓልቲ ዝወዓለ ኢንተርናሽናል ዳኛ ልኡል ሰገድን ድማ ዝተቐረበሎም ሽልማት ክቕበሉ እንከለዉ፣ ብፍልይ ዝበለ ድማ ንንውሕ ዝበለ ዓመታት ብዳንነት ኩዕሶ እግሪ ከገልግል ድሕሪ ምጽናሕ፣ ኣብ ዝሓለፈ ሰሙን ንጋንታት በኒፈርን ዓንበርበብን ብምድናይ ዝተሰናበተ ኢንተርናሽናል ዳኛ ልኡል ሰገድ ድማ ካብ መኮንን ጎስጓስን ሓበሬታን ሚኒስትሪ ምክልኻል ንዝተዳለወሉ ህያብ ተቐቢሉ። ብዘይካዚ ኣብዚ ክካየድ ዝወርሐ ስፖርታዊ ንጥፈታት ካብ ደቂ ኣንስትዮ፣ ማርታ ተወልደ ካብ ክለብ ሓሪና ብልጽቲ ተጻዋቲት ኩዕሶ እግሪ ተባሂላ ክትስየም እንከላ፣ ካብ ደቂ ተባዕትዮ ድማ ሚልዮን ኣፈወርቅን መድሃኔ ስዩምን ካብ ክለብ ዓንበርበብ ዝበለጹ ሓላው ልዳትን ኣመዝጋቢ ሸቶን፣ ፊልሞን ጥዑምዝጊ ካብ ጋንታ ሽዑላ ብሉጽ ተጻዋታይ፣ ኣሰልጣኒ ክለብ ዓንበርበብ ርእሶም ገብረመስቀል ድማ ዝበለጸ ኣሰልጣኒ ኮይኖም ተሸሊሞም። ክቡራት ተዓዘብትና፣ ኣብቲ መዓልቲ ንክልቲኦም ኣሰልጠንቲ ክልቲኤን ጋንታትን ኣካየዲታት ጎብለል ናይዚ ዓመት ዝኾነት ዓንበርበብ፣ ከምኡውን ብሉጻት ተጻወትትን ነቲ ዝነበረ ግጥም መብርሂ ክህቡልና ኣዘራሪብናዮም ነይርና። ኣብ ካልእ ሽመይ ፊሊሞን ጥዑምዝጊ ይበሃል። ዝጻወተላ ጋንታ፣ ጋንታ ሽዑላ። ተሸሊመሉ ዘለኹ ከኣ ብሉጽ ተጻዋታይ ናይዚ 2016 ሓይልታት ምክልኻል። ጽቡቕ ነይሩ፣ ማራ ንፉዓት እዮም። ማለተይስ ክወስድዋ ግቡኦም እዩ። ስለ ዝጸዓሩ ወሲዶማ፣ ንሕና እውን ጽዒርና ግን ኣይሰመረልናን። እዚ ብቕዓት እዚ ንቐጻሊ ተቐጺሉ ከማን ካልእ ብቕዓት ንሃገር ከነጸውዕ ኢና ጌና። ማለተይ ንዖም ከመስግኖም እፈቱ። እሱ እዩ ኸኣ ናብዚ ደረጃ ዘብጽሓኒ። ኩሎም ጋንታይ እሱ እዩ። ኩሎም፣ ኣነ ንኩሎም ክወስድዋ እምን እዮም፣ ግን ንሓደ ስለ ተዋህበ እምበር ኩሎም ምስ ብቕዓቶም እዮም ዘለዉ። ሕራይ፣ መድሃኔ ስዩም፣ ብብዝሒ ሸቶ ኣቲኻ ነዚ ደረጃ እዚ በጺሕካ ዘለኻ። ናይ ሎሚ ዓመት ካብ 2014 ምሻሉ ዝሓየለ ጸወታ እዩ ነይሩ። ዋላ ኣብቲ ተጻወቲ ዓቕሚ ሰብ ናይ ኩለን ጋንታታት ካብ በዓል ሽዑ ኣትሒዝካ ምሻሉ ተወዳዳሪ እዩ ነይሩ። ንሕና ግን ኣጸቢቕና ኢና ሰሪሕናሉ። ምሻሉ ሓድሽ ተጻዋቲ ካብ ናይ ዓሚ ከማን ዝያዳ ተኪእና ገለ ተጻዋትስ ዝሓሸ ጋንታ ኢና ሰሪዕና መጺና። ምሻሉ ብኸምኡ ኢና ኣብዚ ጎልን ገለን ሳይ ተዓዊትና ወጺእና። ጻዕሪ ናይ ጋንታና እዩ ምሻሉ። እንታይ ከምዚ ክብል ኣይክእልን ምሻሉ። ናይ ጻዕሪ ናይ ጋንታና እዩ ኣብዚ ብጽሒኒ ዘሎ። ናይ ጎልን ናይ ክሳይን ውጽኤ በይነይ ዘስተዋጽኦ ገለ ዘይኮንኩስ ናይ ጻዕሪ እዛ ጋንታ እዩ። ንዖም ከኣ እንቋዕ ሓጎሰና እብሎም። ምሻሉ ሓጎሰይ ወሰን የብሉን። ሽዓ እታ ጎል ምእታውናስ ምሻሉ 1-0 ኣብዚ ናይ ዋንጫ ከቢድ እዩ። ዋላ ሓባ ወጺና ንዓና ሰዋጻና እዩ ነይሩ ኣብ ሪጎለ ገለመለ ምሻሉ ኩሉስ ንዓናስ ክሳይ ንሓሸ ክሳይ ግን ክንውስኽ ደሊና ኣብቲ 2-0 እዩ ዘተኣምነካ ግን ዝበለጸ ኸኣ ኣብ መወዳእታ ኣብ ውሽጢ ሰዓት ኣብ ኣድላይ ሰዓት ኢና ካልኣይቲ ጎል ኣእቲና። ሓጎሰይ ወሰን የብሉን። ሙሉእ ሽመይ ርእሶም ገብረመስቀል ካብ ክለብ ዓንበርበብ ክፍልታት ሚኒስትሪ ምክልኻል፣ ኩዕሾ እግሪ። ሽዑላ ክብድሁና ዝኸኣሉ ኣቐዲምና ጎል ስለ ዘእተናሎም ኮይኑ ተሪፉ፣ ክጎዩን ከጥቅዑን እዩ ዘለዎም። ከምኡ ስለ ዝኾነ ረኺቦም፣ ንሕና እውን ካልኣይ ደጊምና ዓጊትናዮም። ስለዚ ሽዑላ ሓያል ጋንታ እያ። ዓቕሚ ስለ ዘለዎም ክሳብ ኣብዚ በጺሖም፣ ብዝኾነ ግን ንሕና ተዓዊትና ኣሎም። እቲ ፈሪስኒ ክሳብ ኣብዚ ዋንጫ ኣብጺሕና። ብዙሓት ንፉዓት ሰባት ስለ ተኣከብካ ትዕወት ማለት ኣይኮነን። ብዙሕ ቻለንጅ ዝሓተካ ኣብ ጋንታ ግን ንሕና ካብ መጠን ላዕሊ ምኩራት ስለ ዝኾኑ ኣብቲ ስራሕ እውን ምስኦም ኢሂን ምሂን እንዳተባሃልና ነቲ ጾታ ናይ 12 ዝኾኑ ጾታታት ብጽቡቕ ወዲእናዮ። እወ፣ ኣነ ደእትውልና ድብል ግምት ኣይነበረንን። ዋላ ሽሕ ግዜ የጥቅዑና ነይሮም። ብዙሓት ኳዕሳሱ ዕድል ወጺእና ኢና። ግን ሓንቲ ምስ ኣእተውትና ነእቱ ምዃንና፣ ድሓር ከኣ ዋላ እንተእተውልና እውን ዳርጋ 90 ሚእታዊት፣ ካብ 100 ካብ 100 እውን ንፉዓት ሓለውቲ ልዳት፣ ፔናልቲ ክሕዙ ዝኽእሉ ሃረምቲ እውን ንፉዓት ስለ ዘለዉና ብዙሕ ዘሸገረኒ ነገርስ ኣይነበረን። ገዛኢ ገብረኣብ፣ ኣሰልጣኒ ሓይሊ ባሕሪ። ዓንበርበብ ፍሉይ ነገር ኣይረኣናላን ካብ ዝሓለፈ። ስቲል ንሕና ዋላ ካብ ዝቐደመስ ናይ ሎሚ እዋን ድኹም ኢሎም ጸኒሖምና። ኣጋጣሚ ግን ረኸብዎን ዕድላት ተጠቂሞምሎም ንሳቶም። ንሕና እምበር ዝበዛሕናስ ንሕና ኢና በጺሕና። ከምዚ ዝበልካዮ መጀመርታ እቲ ንፋስ ኣንጻር ንፋስ ኢና ተጻዊትና። ባዕሉ እውን ናይ ዋንጫ ምዃኑ ርዝነት ኣለዎ። ጽቡቕ ረኺቦም ተጻወተ ናይ ብሓቂ ከመስግኖም እየ ዝደሊ በዚ ኣጋጣሚ። እቲ ምስጢር ዓወትና ሓደ ኣብቶም ቆለውዕ ሓደሽቲ እዮም፣ ዓሚ ዘምጸናዮም ንተመኩሮ ኢና መጺና ነርና ዝሓለፈ። ንሕጂ ኸኣ ንተወዳዳርነት ንዋንጫ ኢና መጺና። ልክዕ ኸኣ ዝግብኦም ከኣ ምድልዋት ገይሮም እዮም። ናይ ተመክሮ ኣብ ዞባ ማእከል ተፈቒዱሎም ልክዕ ተመክሮ ወሲዶም መጺኦም። ምሉእ ድልዋት ይገይሩሎ እቲ ሓይሊ ባሕሪ ካብ ላዕሊ ጀሚርካ ክሳብ ታሕቲ ማለት እዩ። ሓይሊ ባሕሪ ዝገበረልና ደገፋት ሙሉእ ካብ ዕጥቂ ጀሚርካ፣ ሞራል ጀሚርካ፣ እቲ ላዕለዋይ ኣዛዚና ኣብ ታሕቲ ወሪዱ ብኣካል ብውልቂ ይረኽበና፣ ምትብባዕ ትገብረልና። ሕራይ እንቋዕ ሓጎሰካ። ኣቶ ብሂል ናትናኤል፣ ከመይ ነይሩ ከም ሓላፊ መጠን? ኣቐዲምና ኣብ 2015 ውሽጣዊ ውድድር ኣካይድና ነይርና። ካብቲ ውሽጣዊ ውድድር ዝወፁ ተፃወትቲ ንሓደ ዓመት ዝኾን መመላእታ መልሚልና፣ እቲኦም ኣብ ክለባት ዝፃወት ናይ ኩዕሶ እግሪ ኣብ ክለባቶም ብምክትታል፣ እቲ ካልኣይ ዓይነታት ስፖርት ከዓ ኣብቲ ዞባ ማእኸል ከም ክለብ ኮይና ነጢፍና ነዚ ውፅኢት ክንረኽቦ ክኢልና ኣለና። ንዓውድታት ስፖርት ብጋንታ ምስ ንርኢ፣ ኣብ ቸዝ ደቂ ኣንስትዮ ቀዳመይቲ ዓንበርበብ፣ ካልኣይቲ ብድሆ፣ ሳልሰይቲ ቤኒፈር ክኾና እንከለዋ፣ ካብ ደቂ ተባዕትዮ ቀዳመይቲ ሰንጠቕ፣ ካልኣይቲ ዓንበርበብ፣ ሳልሰይቲ ብድሆ ኮይነን። ካብ ያታዊ ስፖርት ደቂ ኣንስትዮ ቀዳመይቲ ብድሆ፣ ካልኣይቲ ሰንጠቕ፣ ሳልሰይቲ ንስሪ፣ ካብ ጾታ ደቂ ተባዕትዮ ቀዳመይቲ ብድሆ፣ ካልኣይቲ ዓንበርበብ፣ ሳልሰይቲ ድማ ሽዑላ ኮይነን። ካብ ጾታ ባድመንተን ቀዳመይቲ ዓንበርበብ፣ ካልኣይቲ ንስሪ፣ ሳልሰይቲ ብድሆ። ካብ ደቂ ተባዕትዮ ቀዳመይቲ ዓንበርበብ፣ ካልኣይቲ ሓሪና፣ ሳልሰይቲ ድማ ሳዋ። ካብ ኣብ ዓይነታት ኣትሌቲክስ ደቂ ኣንስትዮ ቀዳመይቲ ቤኒፈር፣ ካልኣይቲ ሓሪና፣ ሳልሰይቲ ዝኾና ድማ ክልተ ጋንታት እየን። ንሰን ድማ ብድሆን ሰንጠቕን እየን። ካብ ደቂ ተባዕትዮ ቀዳመይቲ ቤኒፈር፣ ካልኣይቲ ሰንጠቕ፣ ሳልሰይቲ ድማ ዓንበርበብ። ኣብ ሓደ ካብ ዓውድታት ስፖርት ዝኾነ ጨመተ ተኹሲ ደቂ ኣንስትዮ ቀዳመይቲ ንስሪ፣ ካልኣይቲ ሰንጠቕ፣ ሳልሰይቲ ሓሪና። ካብ ጾታ ደቂ ተባዕትዮ ቀዳመይቲ ቤኒፈር፣ ካልኣይቲ ሓሪና፣ ሳልሰይቲ ድማ ሽዑላ ኮይነን። ብጠባይን ስፖርታዊ ጭውነትን ጋንታ ንስሪ ቀዳመይቲ ኮይና ክትዕወት እንከላ፣ ብሰልፊ ናይ ደቂ ተባዕትዮ ቀዳመይቲ ብድሆ፣ ካልኣይቲ ሳዋ፣ ሳልሰይቲ ድማ ቤኒፈር ኮይነን። ካብ ጸወታት ኩዕሶ እግሪ ብደቂ ኣንስትዮ ቀዳመይቲ ዓንበርበብ፣ ካልኣይቲ ሓሪና፣ ሳልሰይቲ ድማ ሰንጠቕ ብምዃን ክሽለማ እንከለዋ፣ ካብ ደቂ ተባዕትዮ ድማ ቀዳመይቲ ዓንበርበብ፣ ካልኣይቲ ሽዑላ፣ ሳልሰይቲ ድማ መኸተ ኮይነን ንውድድረን ዛዚመንኦ። ዓንበርበብ ድማ ጎብለል ብኹሉ ዓይነታት ስፖርት ሓይልታት ምክልኻል ናይ ዓመተ 2016 ድማ ኮይና። እዚ ከምዚ እንከሎ፣ ብዓርቢ ምሸት ኣብ ከረን ሆቴል ኣብቲ ን11 ብሉጻት ተጻወትቲ ብኹሉ ዓይነት ዓውድታት ስፖርት ዝነኣድ ጸወታ ዘንጸባረቑ ዝተዋህብሉ ኣጋጣሚ እውን፣ ጓል ኣንስተይቲ ንእትርከቦም ዕዉታት ኣዘራሪብናዮም ነይርና። ንሶም ንምስጢር ዓወታቶም ብኸምዚ ዝስዕብ እዮም ዝገልጽዎ። ሙሉእ ሽመይ ቢላል ዓብዱሰላም በሃል። ዝጻወተሉ ጋንታ ክለብ ሳዋ፣ ዓይነት ስፖርት ኸኣ ባስኬትቦል ማለት እዩ። ናይ ስድራ እዩ ክብለ ድኽእል ኣነ። ኣብኡ ኣብቲ ገዛውትና ኣለዉ የዕሩኽትና ገለ መለ ኩሎም። ኣብ ኣኮይ ገለ ኸኣ ይጻወት እየ ባስኬትቦል ማለት እዩ። ናቱ እየ ካብ ዝሳየር ሒዘ እየ ማለት እዩ። ምስጢር ዓወት ናይ ብዝሒ ትሬኒንግ፣ ጻዕሪ፣ ተስፋ ዘይምቑራጽ ማለት እዩ። በቃ ካልእ ናይ ስድራ ኢኻ ማለት እዩ። ሽመይ ዲና ተስፋማርያም በሃል። ዝጻወተላ ጋንታ ኸኣ ጋንታ ንስሪ ማለት እዩ። ስፖርት ብጣዕሚ ጽቡቕ ነይሩ። እቲ ዝሳተፈሉ ማለት እዩ መጀመርያ እዩ። ኣብ ካልእሲ ይጻወት ነይረ ማለት እዩ። ኣብ ዞባታት ኮሎስ ይጻወት ነይረ። ግን ኣብ ከም ደረጃ ክበጽሕ ኢለስ ኣይሓሰብኩን ነይረ ማለት እዩ። ማራ እየ ደመስግን። እዋ፣ እተን መጋጥምተይ እኳ ከምቲ ዘጸበቖን ኣይጸንሓን ማለት እዩ። ማራ በርቲዐን። ግን ዝከኣለኒ ጻዕሪ ምስ ገበርኩ ኣብ ከም ደረጃ ክበጽሕ ማለት ክኢለ። ሙሉእ ሽመይ ለይኩን ሙሉጌታ ሰመረ በሃል። ዝጻወት ዓይነት ስፖርት ኸኣ ባድሚንተን፣ ኢንዶር ጌም ማለት እዩ ባድሚንተን። ምስ ክለብ ዓንበርበብ። ባድሚንተን ብጣዕሚ ጽቡቕ ነይሩ። ዋላ እቲ ኣጀማምርኡ፣ እቲ ዓይነት ኣመዳድባ ናይቲ ጌም፣ ምስቲ ተሰሓብነት፣ ካልኣይ ከም ሓድሽ ጌም ዓሚ እንድዩ ኣትዩ። ኣብ ዝሓለፈ እቲ መበል 2014፣ መበል 12 ውድድር እንድዩ ኣትዩ። ንሱ ምስቲ ሰብ ምቕባሉ ገለ ብጣዕሚ ጽቡቕ እዩ ነይሩ። እቲ ውድድራት እውን ንዓን ሰሓቢ ውድድራት እዩ ሓሊፉ። ጽቡቕ ነይሩ ብጣዕሚ። እቲ ጻዕርስ ፍረ ጻዕርኻስ ከምዚ ንሪኦ ኣለና ሕጂ። ብርግጽ እቲ ድሌት ናይ ባድሚንተን እዩ በቃ፣ እቲ ድሌት ጸወታ እዩ። ካልኣይ ኣብ ልዕሊ ድሌት ተኸታታሊ ትሬን ትገብር ተኾንካ፣ ከምዚ ክጻወት ኣለኒ ገለ ብመደብ ትሕዞ ተኾንካስ ዘይትዕወተሉ ምኽንያት የለን። ንሱ እዩ ኸኣ እቲ ምስጢር ዓወት ናተይ ኸኣ፣ እቲ ድሌትን ጻዕርን። ተኽሎም ሰሎሙን እበሃል። ተጻዋታይ ኩዕሶ መርበብ ጋንታ ቤኒፈር። ምስጢር ዓወት ናይ ሓባር እዩ፣ ናይ ጋንታ እዩ። ኣብቲ ናይ ውልቂ መጺኻ ግን እቲ ብኣሰልጣኒ ዝወሃበካ ምትግባር ወይ ዕቃበታት፣ ዕቃበ ናይ ጋንታ ናይ ዓወት ናይ ምትግባር ገለ እንተዘይኮይኑ፣ ፍሉይ ስራሕ ዝሰራሕናዮ ነገር የለን። በቲ ኣሰልጣኒ ዝወሃበካ ነገራት ምትግባር ጥራይ። በቲ ኣሰልጣኒ ዝወሃበኒ ነገራት ከኣ ኣብ ሜዳ ይትግብሮ ነይረ ማለት እዩ። ምስጢር ዓወትና ከኣ ናተይ ጥራይ ዘይኮነስ ናይ ኩልና ደቂ ጋንታና ማለት እዩ። ኣብቲ ውልቃዊ ተመጺኻ ግን ውልቃዊ ጻዕርታት ዝገብሮ ነገራት የብለይን። ቁሩብ ሕሰት ነብሲ ገለ ገጢሙኒ ነይሩ ኣብቲ መጀመርያ ክንተኣኻኸብ ገለ ከለና። ድሕሪኡ ግን ኣብቲ ሞር ትሬን ሰሪሕና ገለ ቁሩብ እቲ ኣካላት ኣብቲ ናይ ቀደሙ ከም ዝምለስ ሚዛን ገለ ገለ ኮይኑ። እዚ እዩ ቁሩብ እቲ ፍሉይ ጻዕሪ ዘለዎ እምበር ፍሉይ ጻዕሪ ዝገበርናዮ ገለ የለን። ቅድም እኳ ሓቂ ትሓይሽ ከምዚ ኣይፈልጦን እየ ነይረ ተበልኩ ምግናን ኣይኮነን። ኩዕሶ መርበብሲ ኣይፈልጦን እየ። ማለትሲ ኣብ ዝዓበናሉሲ ኩዕሶ መርበብ ብዙሕ ግኑን ገለ ኣይኮነን። ኩዕሶ እግሪ ገለ ጥራይ ኢኻ ትጻወት። ልክዕ ኣብ ሰራዊት እየ ፈሊጠዮ ኣነ ኩዕሶ መርበብ መሳጢ ምዃኑ፣ ሰሓቢ ምዃኑ ከኣ ዝያዳ ክርእዮ ምስ ጀመርኩ፣ እንደገና ክሳተፎ ምስ ጀመርኩ ከኣስ ኩዕሶ መርበብሲ እንድዒ ብውልቀይ ሕጂ ኣብዚ ክርእዮ ከለኹስ እንደ ፍሉይ እዩ። ማለትሲ ኣብ ህይወተይሲ እንደ ፍሉይ እዩ።